سلام كما يتوعلو زخبركم تخطاتلتي إريتريتيو نلومها نتي أبعلت 15 مسكرن 2023 أبناي بوليتيكا قرن أفريقيا استبها لمسيهد بلاربرت إبيت نيرترا زميلكز تتصحفمو بسحل بريس ناب قانقا تغرينيا استترجمه صحفينا حزنا لكم متسينا زلنا مكتتالكم معدم هاجرات أفريقيا نيرترا خمس لا يقبع بريزيدنت بانك لمعات أفريقيا بلاربرت إبيتو مسكرم 15 عام تمرد بوليتيكا قرن أفريقيا أب إرترا متاي أفريقيا رئيا يسرحون الله وري تمرماري تاريخن صحافن بوليتيكيان عبد الرحمن محمد بابو بوليتيكيان مهورن سوراون زانزيباراوي بزعباتي أب شحن 985 نفلما أوان ناب تحراز وصا خبابيتات زغبرو عدت مستملسه أب إرترا بغت تازريايو زنبرنا مجمرتا قالاتي نيرو إذا تعزبت زي معري مسكرنتني إرتراي نيرو أبت إوان أفريقيا اتتماليز تزاربو نلومي تنبيت سلازنبرة بلك عقن انتا يوريو انت عينت لبولة داويق نقراتيو رخيبو أما أكل هلاوي قالسي انتا هنات السراحي زكاين نيرو أبر إسزي نزعابي سوراوي كياوي تعزب تخقبر أزي زدفافو كم تنفعات صحفتي تاريخ زذكرو ودما بغصبتن بزيك المخونتن نقداي حارنت إرترا ملؤ معك أني ناتو يهيبو أبتو حفاتن هزباوي أستمهروتاتن ناي غازتنينت كإلت نتن حتوتات زياتن بزعبا ملسن كنقمت تراينا نخل اتزي تراترقن حجة ترايو مسكرنوتو بسباتا بأفريقيا بعوتو بزوستد زلو أما جمرتا نايزو سومون بريزيدنت بانك لمعات أفريقيا أكينومي أدسينا نتي مسكرنت بوحدو أبشمونتا صحفات زكالح 115 قالات زحازة مقلتسي أب تويتر صحيفو نيرو نسون كاب إرترا قناتو ملسو سلازنبرة بعين مسكرنت كقاو ما يكالن ጭቡጥነት ናይዞም ጽንሰ ሓሳባት ኣብዚ ዝገልጾ ዘለኹ ክሳብ ክንድዚ ብዛዕባኦም ፍሉይ ርድኢት ኣለኒ ንምባል ዘይኮነስ ኣደሲና ዝገበሮ ኩሉ መግለጺታት ኣብ ኣእምሮና ፍሩይ ንክኸውን እንተኾይኑ ካብኡ ንላዕሊ ግን ነብስና ምድጋም ጽቡቕ ስለ ዝኾነ እዩ ንሱ ድማ ህልው ኣፍሪቃ ኣብ ውሽጢ ምትግባር ትንቢት ዓብዱራሕማን ባቡ ንምቕማጥ ንኻልኦት ሃገራት ኣፍሪቃ ድማ ንኤርትራዊ ሞዴል ክመስላ ከነቓቕሐን ተስፋ ንገብር ኤርትራውያን ናይ ምምዕባል ኒሕ ኣለዎም فلما حزب إرترا ንምምዕባል ኒሕ ከም ዘለዎ ኣደሲና ዝተብሂሉ እዚ ድማ ኣብቲ ኣብኡ ዝጸንሐሉ ሓጺር እዋን ንማሕበራዊ ቁጠባዊ ኩነታት ሃገሮም ንምምሕያሽ ዝነበሮም ቆራጽነትን ኒሕን ካብ ዝተዓዘበ ምዃኑ ዘጠራጥር ኣይኮነን እዚ ትዕዝብቲ እዚ ነቲ ኣቐዲሙ ንፕሮግራም ሃገራዊ ኣገልግሎት ኤርትራ ጉዱድ ዕስክርና ዝብል ስያመ ዝሃቦ ጉጉያ ኣተሓሳስባ ይብትኖ ኣብ ክውንነት እዚ ኩሉ ዓቕሚ ዘለዎ ኤርትራውያን ኣብ ሃገራዊ ድሕነትን ልምዓታዊ ኣገልግሎትን ተራ ንእተወሰነ እዋን ከገልግሉ ዝጠልብ መደብ ቁኑዕ ስራሕ ዘስርጥ ጥራይ ዘይኮነ ስነ ምግባር ግን ከዓ ንኤርትራ ናፃ ነብሲ ምርኮሳን ዘድሊ ከቢድ ዕማማት ህንፀት ሃገር ብውዕውዕ ስምዒት ዘቃልሕ ሓያልን ስነ ስርዓት ዘለዎን ሓይሊ ዕዮ ዘማዕብል እዩ ይብል ኣደሲና ንምእማኑ ዘጸግም ጽንዓትን ርእሰ ምርኮሳን ካልኣይ ኣደሲና ህዝቢ ኤርትራ ተጻዋርን ርእሱ ዝኸኣለን ምዃኑ ተዓዚቡ እዚ እውን ዋላው ካብ ጸላእታ ሃገር ንኤርትራ ንምንጻልን ቁጠባዊ ማሕበራውን ፖለቲካውን ህይወታ ንምሕናቕ ፈተነታት እንተገበሩ ኣብ ክንድኡ ግን ህዝቢ ኤርትራ ካብ ምዃኑ ዝብገስ እዩ ብጻዕሮም ዝረኸብዎ ካብ መሃብ ኣብ ገዛ ርእሶም ጥራይ ተጸጊዖም ንብድሆታትን መሃዚ ፍታሕ ብምርካብ ተላሚዶም በዚኦም ከዓ ዕውታት ዝኾኑ ኤርትራውያን እዚ ናይ ጽንዓትን ርእሰ ምርኮሳን መንፈስ እዚ ነቲ ኣብ እዋን ሓርነታዊ ኩናት ዘይከም ኣደሲና ናብ ኤርትራ ዝበጽሐ ንባቡ ዘነቓቕሖ ክኸውን ዝኽእል ባህሪ ዘዘኻኽር እዩ ኣብቲ እዋን እቲ ብዘይ ድጋፍ ወይ ሓገዝ ግዳማዊ ሓይልታት ኣብ ናይ ገዛእ ርእሱ ጸጋታትን ብልሓትን ተጸጊዑ ንነብሱ ንምቕጻልን ኣብ መወዳእታ ድማ ሓራ ዘውፅአን ኣብ ብሕታዊ ቃልሲ ሓርነት ዝተዋፈረ ህዝቢ ኣጋጢምዎ ሎሚ እውን ካብዚ ዝተፈለየ ኣይኮነን እታ ሃገር ንቁጠባዊ ምዕባለ ውሕስነት መግቢ ህንፀት ሃገር ናይ ገዛእ ርእሳ ስትራቴጂታት ኣማዕቢላ ኤርትራ ኣብ ኤርትራ ብልሽውና 0 ሚእታዊት እዩ ሳልሳይ ኣደሲና ኣብ ኤርትራ ብልሽውና ኣብ 0 ሚእታዊት ከም ዘሎ ምስ ፈለጠ እቲ ዘገርሞ ምግራም ገሊጹ ገሊኦም ነዚ ኣባህላ እዚ ኣብ መጀመርታ ክጠራጠሩ ከለዉ ከምዚ ዓይነት ትዕዝብቲ ግን ነቶም ኣብ ኤርትራ ዝሰርሑ ሓድሽ ከም ዘይኮነ ምፍላጥ የድሊ ዋላ እውን ፈጻሚ ኣቦ ወንበር ደንካሊ ዝተባህለ ኣውስትራልያዊ ኩባንያ
عدنا قد محجي بزعبا إرترا السرعات قلوتيو بلشونا دما زيروي بمبال تنازيزو نيرو نزخونا ترطارن مفتح وسيخو قال يوم سبات كومو زي لمود كوينو كرخبو خمزخلو افلته انتخونا جن حدا خابتو منفسكا زحدسو زي لمودات نقراتيو بزخونا إرترا صلا ترير سقمتات تقربل شونا دودول تكلاو قرصتات أدماعي محور محدرا فولي صورين قبل شونا نصان هواهو تحلو هابت حزبي بفتحاوي منقدي يمدبني ما قراحن حزباوا اغلغلوت بزي عدلو يقرب اتا هاجر دما ناي وصاي وفرن سيمتريكاوي لمعتاوي شركنتن سحابيت معرفيت هاجريا إرترا رابعاي عقمي مدهانيت نخلو درجات تودب تعنا عالم زماليو أدسينا عقمي مدهانيت إرترا نخلو درجات تودب تعنا عالم زماليو مخانو نحدل العلواي بعل سلطان حبرات هاجرات بمتقاسا قاليو إذا مرققات إزي إندستري مدهانيت إرترا مستي بودب تعنا عالم زغمطو أهجراو ممرحيتات صريتن دحنتن كم زلوو زغلحيو بمسرت تحت قرصي مدهانيت أقبابات مفراي كومون مقوصصار صريت فريات وحس وصيتاوي لعول صريت زلو مدهانيت مفراي اب عالم زلو بلوص اسرارحا كم زختل زملكتيو زعوت زي اتا هاجر دور عصبي ناي زعوت زي تحفز كم زلا اب قمت بمئتاو كغرمكا يقولون اب تزوبا زلعله تصبيت عدمه زلوا هاجر كوينا اب كالايز واحد متن موت حصانات اللوا بتكبار مبار إرترا ابوشت هاجر تراي زي كونه اب هاجراو مدرخون كأمن بزخل منقدي مدهانيتات ناي مفراي عقم اللوا زيوم مدهانيت زيوم كا ناب وصاي كلا اخو زخول يوم اب عالماوي مدبات كنكن تعنا شركنتن متحببارن نخكاتاتو دما بقعات يوم حمشاي عقمن قدماي درجه خلتن إرتراوያን مهندسات أدسينا كلت إرتراوያን مهندسات فولي سلا زخونه مسكالوت هاجرات افريقيا خكافل يغبا كبل تعزبتو غليصو زي اب لعلي إرتراوያን مهندسات زلو الرأيا اب وشط بانك لمعات افريقيا صبغ سلطنو مهندسات زفريا اكاديميون مرمرن تكالات كم وساني منጭ صنعات زغصر تكال دحر بايتون مرغصيون كم زحبر رديو كابون لعلغن الرأيو بتي اب ملا إرترا زوصحو بزح بروجكتات استعزبو لعل كاليبر ناي مهناصن كእلتن طراي زيكونه إرتراوያን مهندسات نبلحاتهم اب ግብር ዘውዕልሉ ዝነበሩ ርእሰ ተኣማንነት ተወፋይነት اب ውልቃዊ ረብሓ ንላዕሊ ንረብሓ ሃገሮም ቀዳምነት ዝሃበዩ بانصار نايتي مبزحتو غزي اب كالي بوتاتات اب رئيس مالاوي مونوبوليتات زرقه بمخسب زدرخ دراختات مالتيو شاد شاي ازي قليل ابنت بريزيدنت اب عامت $6,000 دموز الله تعزبت ادسينا اب بحري بريزيدنت إسياس أفورقي زما كليو بريزيدنت إسياس أفورقي بزعبا معبالا هاغورو فقري طراي زيكونه بزدن قليل انبابراون كم زمرحيو عملكيتو እዚ ድማ ምስቲ መብዛሕትኡ ግዜ ምስ ፖለቲከኛታት ኣፍሪካ ዝተኣሳሰር ልዕሊ ዓቕን ዝኾነ ኣነባብራ ኣዝዩ ዝጻረር እዩ እቲ $6,000 ማለት ወርሓዊ ካብ 400 ክሳብ $500 ዝበፅሕ ትሑት ዓመታዊ ደሞዙ ኣብ ልዕሊ ወልቃዊ ፋይናንሳዊ መኽሰብ ንህዝባዊ ኣገልግሎትን ንጽቡቕ ህይወት ሃገሩን ንመላእ ዕድሚኡ ዝኣተዎ ተወፋይነት ዘጉልሕ እዩ نتوم مس بريزيدنت إسياس زي فالوتو ويدما بتتصباتي ناي وصاي مراخبي بزهان طراي زغطموم دارغا 4 مليون إرتراوያን حساباتو زفتوون زوفيون دارغا سلتاوي كمسلوم يخيل انتخونه ابسمرا معالتاو زغاطموم إرتراوያን والاون ححاليفو ابز غبرو ناي وصاي مبصح مسوخ واسا عدلኛታት ዘይኮኑ إرتراوያን ዘይኮኑ ሓደ ሰብ ሙሉእ ህይወቱ ፍልስፍና ምቅላል ናይቲ ዝተሓላለኸ መንፈሳዊ ቀጠባዊ ፍልስፍና ዝኾነ ሰብ ክቃወም ዘይምኻሉ ባህርያዊ እዩ كمون بوليتيكاو بهاكتات هزبون أفريقاويان بصوتون እዩ شابعي إرترا لعل توفايነት ዘለዎም ሰባት ኣለውዋ ኣደሲና ቅድሚ ናይ መወዳእታ ነጥቡ ሓደ ትርጉም ዘለዎ ባህሪ ህዝቢ ኤርትራ ማለት ንሃገሩ ዘለዎ መስተንክር ተበላሕትነትን ተወፋይነትን መስኪሩ እዚ ትዕዝብቲ እዚ ንሓደ መሰረታዊ ባህሪ ህዝቢ ኤርትራ ዘጉልሕ ኮይኑ ኣብ ጽንዓትን ምዕባለን ህልውናን ሃገር ከም ናጻ ሃገር ብዕምቆት ዝጸልዩ ኤርትራውያን ንገስጋስ ሃገሮም ዘይንቕንቕ ተወፋይነት የርእዩ መብዛሕትኡ ግዜ ልዕሊ ጻውዒት ግቡእ ንምፍጻም ይኸዱ ኤርትራውያን ኣብ ሃገራዊ ልምዓት ኣበርክቶ ዝገብሩ ዜጋታት ብዘለዎም ተራ ይኹን ወይ እውን ኣብ ጻዕርታት ርእሰ ምርኮሳ ሃገር ብዘለዎም ንጡፍ ተሳትፎ ኤርትራውያን ፍሉይ ደረጃ ተወፋይነት የርእዩ
እዚ ተወፋይነት እዚ ካብቶም ኣብ ኤርትራ ዝነብሩ ጥራይ ዘይኮነ ኣብ ውሽጢ ኤርትራዊ ዲያስፖራ እውን ርኡይ ኮይኑ ውልቀ ሰባት ነቲ ብዓዶም ዝካየድ ዘሎ ፃዕርታት ህንፀት ሃገር ሙሉእ ብምሉእ ዝድግፍሉ እዩ። ኣብ መወዳእታ ኣደሲና ኤርትራ ብቕልጡፍ ክትዓብን ክትስስንን ዘድሊ ኩሉ ኣለዋ። ብቐዳማይ ትዕዝብታቱን ተመክሮታቱን መሰረት ኤርትራ ክትዓብን ክትስስንን ዘድልያ ኩሉ ኣለዋ ክብል የረጋግፅ። እዚ ናይ መወዳእታ ፅንሰ ሓሳብ እዚ ኤርትራ ኣብ ኣፍሪቃ ዘለዋ ፍሉይ መርገፂ ዘጉልሕ ኮይኑ ከም ፅንዓትን ርእሰ ምርኮሳን ዝኣመሰሉ ቃላት ብዘይ ምግናን ክጥቀሙሉ ይኽእሉ። ከምቲ ኣቐዲሙ ዝተገልጸ መንፈስ ርእሰ ምርኮሳ ነቲ ዘለዎ ብዝበለፀ ምጥቃም ዝብል ዝምባለ ኣብ ኤርትራዊ ስነ ምግባር ኣዝዩ ሱር ዝሰደደ ኮይኑ ኣብ ዕጥቃዊ ቃልሲ ሓርነቶም ዝጅምር እዩ። እዚ መንፈስ እዚ ኣብ ወተሃደራዊ ዓውዲ ጥራይ ዘይኮነ ኣብ ፖለቲካውን ቀጠባውን ህይወት እታ ሃገር እውን ርኡይ እዩ። ብፖለቲካዊ ግንባር ጽንዓትን ርእሰ ምርኮሳን ኤርትራ ኣብቲ ብኦርጋኒክ ኣገባብ ኣብ ኣፍሪቃዊ ኩነታት ዝተመጣጠነ ፍሉይ ኣቃውማ ዘለዎ ስርዓተ ምሕደራ እዩ ዝግለጽ። ብቁጠባዊ መዳይ ኤርትራ ካብ ዕዳ ነፃ ዝኾነት ካብ ናይ ወፃኢ ሓገዝ ነፃ ዝኾነት ምዕብልቲ ሃገር ኮይና ትጎልሕ። ብርግጽ ባጤራ እታ ሃገር ናቕፋሱሙ ካብቲ ኣብ እዋን ብረታዊ ቃልሲ ዘይንቕንቕ ጽንዓት ምልክት ዝኾነ ሰውራዊ ህዝባዊ ግንባር ዋና ቤት ጽሕፈቱ ዝነበረሉ ዕርዲ ኸረን ኣኽራናት ጎቦታት ዝርከቦ ናይ ሓርበጅነት ቦታ እዩ። ሎሚ ኤርትራ ኣብ ቅድሚ ርኡይ ፀገም ወይ ከበባ ኣብ ኢድና ዘሎ ድሩት ፀጋታት ሒዛ ክትስስን ናብ ቁልጡፍ ክትሕንበብ ትኽእል እያ ዝብል እምነት ኩሉ ኤርትራዊ ዘንፀባርቕ እዩ። ናይ መወዳእታ ቃላት ዓብዱራሕማን መሓመድ ባቡ ኣብ 1985 ኣብ ኤርትራ ዝገበሮ ዑደት ዘቃልሖ ረዚን ቃላት ምስ እዋናዊ ትዕዝብቲ ኣደሲና ፕሬዚደንት ባንኪ ልምዓት ኣፍሪቃ ይጽመድ። ክልቲኦም ኣብ መስቀላዊ መንገዲ ታሪክ ኤርትራ ቆራጽነትን ጽንዓትን ርእሰ ምትእምማን ንጸገማት ዝጻረሩሉን ንገስጋስ ዝደፍኡሉን ህዝቢ ብሓባር ይምስክሩ። ኣደሲና ኣብ ቀረባ እዋን ዘውፅኦ መግለጺታት ንትንቢታዊ ትዕዝብቲ ዓብዱራሕማን ባቡ ዘረጋግጽ ኮይኑ ኤርትራ ንልምዓትን ግልጽነትን ዘለዋ ዘይንቕንቕ ተወፋይነት ከምኡውን ፍሉይ ሰብኣዊ ርእሰ ማላ ዘጉልሕ እዩ። ስለዚ ካልኦት ሃገራት ኣፍሪቃ ንኤርትራ ክመስላ ይመርጻ ዴና ይመርጻን ውሳኔን እዩ። ኣደሲና ብዛዕባ ኤርትራ ዘቃልሖ ቃል ዓብዱራሕማን ባቡ ሰውራዊ ዛንዚባሪ ግን መጻኢ ኣፍሪቃ ርኤዮ ኣለኹ ይሰርሕ እውን ኤርትራዊ ሞዴል ምስክር ኮይኑ ክቕጽል እዩ ክብል ኣቐዲሙ ብትንቢቱ መስኪሩ ነይሩ እዩ። ዝኸበርኩም ተኸታተልቲ መደብና ስለምክታልኩም ኣዚና ነመስግን። ብሩኽ ምሸት።